هدموناتيو ክቡራት ተዓዘብትና ንሎሚ ድማ ነቲ ትሑት ግምት ዝተዋሃቦ ኣብ ናይ መጀመርታ ተሳታፊኡ ኣብ ዙር ፈረንሳ መድረክ ዝተዓወተ ዕዉት ጻዕዳ ማልያ ዙር ፈረንሳ ዝኾነ ኣብ ታሪክ ውድድር ኦሎምፒክ ድማ ናይ መጀመርያ ንውድድር ግዜን ጽርግያን ደሪቡ ዝተዓወተ ሬሞኮ ኢቫኖፖል ዘላሊ መደብ ሒዝናልኩም መጺና ኣለና። ሸር ላይክ ሰብስክራይብ ብምግባር ኣተባብዑና። ኣብ ታሪክ ውድድር ኦሎምፒክ ናይ መጀመርያ ንውድድር ግዜን ጽርግያን ደሪቡ ዝተዓወተሉ ሬሞኮ ኢቫኖፖል 25 ጥሪ 2000 ተወሊዱ። ንዩሳይ ወርልድ ቲም ሶዳል ኪክ ስቴፕ ዝቀዳደም ብሉጽ መንእሰይ በልጅማዊ ፕሮፌሽናል ተቀዳዳማይ ብሽክለታ እዩ። ወዲ ፓትሪክ ኢቫኖፖል ዝተባሃለ ተቀዳዳማይ ቅድድም ብሽክለታ ነበር ኮይኑ ኣብ 1993 ኣብ ግራንድ ፕሪክስ ዲዋሎን ዝተዓወተ ኣቦ እዩ ዘለዎ። ናይ ኣቦኡ ጽልዋ ከይኮነ ይተርፍን እዩ። ካብ ዝበለጹ ኣብ ቅድድም ብሽክለታ ታሪክ ዘጽሓፉ ንምዃን ብንእሽትኡ ኮሎ ዓበይቲ ዓወታት ክጓናጸፍ ዝኽኣለ እዩ። ወዲ ፕሮፌሽናል ተቀዳዳማይ ብሽክለታ ነበር ፓትሪክ ኢቫኖፖል ዝኾነ ሬሞኮ ኢቫኖፖል ስፖርታዊ ህይወቱ ከም ተጻዋታይ ኩዕሶ እግሪ ጀሚሩ። ወዲ 5 ዓመት ኮሎ ድማ ናብ ኣንደርለኽ ተጸንቢሩ። ወዲ 11 ዓመት ምስ ኮነ ናብ ኣካዳሚ መንእሰያት PSV ኣይንድሆቨን ተሰጋጊሩ። ኣብ መበል 14 ዓመት ዕድሙ እንደገና ናብ ኣንደርለኽ ተመሊሱ። 4 ግዜ ምስ ጋንታ ትሕቲ 15 ዓመት ቤልጅየም 5 ግዜ ድማ ምስ ጋንታ ትሕቲ 16 ዓመት ቤልጅየም ተጻዊቱ። ኢቫኖፖል ኣብ 2017 ካብ ኩዕሶ እግሪ ናብ ቅድድም ብሽክለታ ቀይሩ። ኣብ 2018 ኣብ ዝተኻየደ ቻምፒዮን ቅድድም ብሽክለታ ጽርግያ ጁኒየር ኤውሮጳ ኣብ ክልቲኡ ናይ ግዜ ፈተና ናይ ጽርግያ ውድድርን ተዓዊቱ። ኣብ መንጎኡን ካልኣይ ደረጃ ዝሓዘ ተቀዳዳማይን ኣብ ናይ ጽርግያ ውድድር ዝነበረ ፍልልይ 9 ደቂቕን 44 ካልኢትን እዩ ነይሩ። ኣብ መወዳእታ ናይቲ ዓመት ኢቫኖፖል ኣብ ክልቲኡ ናይ ጽርግያ ውድድርን ናይ ግዜ ፈተናን ኣብ ቻምፒዮን ዓለም ጁኒየር ጽርግያ UCI እውን ተዓዊቱ። ትሕቲ 23 ዓመት ክዘልል ብምምራጹ ኢቫኖፖል ኣብ ሓምለ 2018 ንዓመተ ስፖርት 2019 ምስ ኩዊክ ስቴፕ ክጽንበር ምዃኑ ኣፍሊጡ። ንመጀመርታ ዓመቱ ኢቫኖፖል ኣብ ሓጸርቲ ናይ መድረክ ውድድራት ክወዳደር መደብ ተታሒዙሉ። ነቲ ብኮብል ዝተሰርሐ ናይ ሓደ መዓልቲ ክላሲክ ውድድራት ድማ ዘሊልዎ። ኣብ ናይ መጀመርታ ውድድሩ ቮልታ ሳን ጁዋን ኢቫኖፖል ኣብ ምድብ መንእሰያት ተቀዳደምቲ ክዕወት ከሎ ብሓፈሻ ድማ መበል ተሻዓይ ክኸውን ከሎ ኣብ ሳልሳይ መድረክ ናይ ግዜ ውድድር ድማ ድሕሪ ወዲ ጋንቱ ጁልያን አላፊሊፕን ባሌን ኮንቲነን ንፈለማ እዋን ፕሮፌሽናል ፖዲም ተዓዊቱ። ኢቫኖፖል ናይ መጀመርታ ፕሮፌሽናል ዓወት ኣብ ዙር ቤልጅየም ኮይኑ ኣብ ሓፈሻዊ ምድብ ከምኡ እውን ኣብ መድረክ ምድብነት ተዓዊቱ። ብዕለት 3 ነሓሰ 2019 ኢቫኖፖል ኣብ ክላሲክ ሳን ሰባስቲያን ምስ ተዓወተ ንፈለማ እዋን ዓወቱ ኣብ ዙር ዓለም ኣመዝጊቡ። ካብቲ መዛዘሙ ቦታ ኣስታት 20 ኪሎ ሜትር ርሒቑ ምስ ቶማስ ስኩጅን ድሕሪ ከይድ ምጽንሑ ስካቶ ገይሩ ብምትንሳእ ንብጻያ ኣብታ ናይ መወዳእታ ጎቦ ኣውዲቑ ንበይኑ ዓወት ኣመዝጊቡ። ኣብ ታሪክ ዝውድር ክላሲክ ቅድድም ብሽክለታ ዝተዓወተ ሳልሳይ ዝነኣሰ ተቀዳዳማይ ኮይኑ ብ8 ነሓሰ 2019 ኢቫኖፖል ኣብ ቻምፒዮን ጽርግያ ኤውሮጳ 2019 ኣብ ዝተኻየደ ናይ ግዜ ውድድር ተዓዊቱ። ኣብ ወርሒ መስከረም ኣብ ዝተኻየደ ቻምፒዮን ዓለም ኢቫኖፖል ገና ኣብ ትሕቲ 23 ዓመት ክቀዳደም ብቑዕ እዩ ነይሩ። እንተኾነ ግን ኣብ ኤሊት ናይ ደቂ ተባዕትዮ ውድድራት ጀሚሩ። ቀጺሉ ድማ ኣብ ናይ ግዜ ውድድር ብሩር መዳልያ ረኺቡ። ዝበዝሐ ናይቲ ዓመት ምስተ ኣብ ናይ ምምራሕ ተራ ዝዋሳእ ዝነበረ ፊሊፕ ጊልቤርቶ ኣብ ሓደ ክፍሊ ክነብር ኣሕሊፍዎ። ዓመተ ስፖርት 2020 ኢቫኖፖል ንዓመተ ስፖርት 2020 ኣብ ቮልታ ሳን ጁዋን እዩ ጀሚሩ። ኣብ ሳልሳይ መድረክ ውልቃዊ ናይ ግዜ ፈተናን ሓፈሻዊ ምደባን ተዓዊቱ። ብድሕሪኡ ኣብ ቮልታ ኦኦ ኣልጋርቭ ተሳቲፉ። ኣብኡ ድማ ኣብ ካልኣይ መድረክ ከምኡን ኣብ መወዳእታ መድረክ ናይ ግዜ ፈተነ ብምዕዋት ንማክሲሚላን ሻክማን ቀዲሙ ሓፈሻዊ ዓወት ኣመዝጊቡ። ብሰንኪ ለበዳ ኮቪድ-19 ኣብ ኣቆጻጽራ ቅድድም ብሽክለታ ዝተናውሐ ዕረፍቲ ድሕሪ ምጽናሕ ንውድድራት ቮልታ ኣብ ቡርጎስ ከምኡውን ዙር ፖላንድ ተዓዊቱ። ኢቫኖፖል ኣብ ኢሊምባርዲያ ከቢድ ሓደጋ ኣጋጢሞ ካብ ሙሮዲ ሰሮማ እናወረደ ኮለ ድሕሪ ሩስን ምጥዋይ ኣብ ጎድና ሓደ ድልድል ምስ ዝነበረ ትሑት መንደቕ ተጋጭዩ። ካብኡ ብዝፈረሰ መንደቕ ተጸቒጡ ኣብ ጥቓ ገለ ኣግራብ ኣብ ዝርከብ ሓመድ ከባቢ ወዲቑ። 9 ሜትሮ ትሕቲ እቲ መንገዲ ዝኸውን ጸዲፉ። ኣብቲ ሓደጋ ካልእ ተቀዳዳማይ ብሽክለታ ስለ ዘይወደቐ ብኣገልግሎት ህጹጽ ረድኤት ብቕልጡፍ ካብቲ ቦታ ተኣልዩ። ድሕሪ ሰዓታት ጋንቱ ከም ዝተሰብረ ሽኾንኡን የማናይ ሳምቡእ ከም ዝተተንከፈን ገሊጻ። ኣብ ቀረባ እዋን ናብ ውድድር ከም ዘይምለስ እውን ገሊጻ። ዓመተ ስፖርት 2021 ኢቫኖፖል ኣብ 2021 ኣብ ዝተኻየደ ውድድር ጂሮ ዲ ኢጣልያ ናብ ውድድር ተመሊሱ። ኣብ ናይ ግዜ ውድድር መበል 7ይ ደረጃ ድሕሪ መሓዙ ኣብ ዝሃቦ ቃል ኣብ ምጅማር ሕንጻጽ ደው ምስ በልኩ ገለ ንብዓት ኣባዒንተይ ቆጺራ ናብ ጸወታ ተመሊሰ ክጅምር ከቢድ መንገዲ እዩ ነይሩ። ንጅሮ ብከምዚ ጀሚረዮ ካብ ከምዚ ዓይነት መስበርቲ መጽያ 10ይ ደረጃ ክሕዝ ኣይተጸበኾን ናይ ብሓቂ ተሓጒሰ። ቀዳሞት 15 መድረኻት ኣብ ላዕለዎት 10 ሓፈሻዊ መደብ ድሕሪ ምሕላፉ ኣብ 17 መድረኽ ብዘጋጠሙ ሓደጋ ነቲ ውድድር ክቕጽሎ ኣይከኣለን። ኣብቲ ዳግማይ መደብ ዝተታሕዘሉ ናይ ሓደጋ ኦሎምፒክ 2020 ኣብ ቶኪዮ ኣብ ክልቲኡ ናይ ጽርግያ ውድድርን ናይ ግዜ ውድድርን ተሳቲፉ 10ይ ደረጃ ድማ ሒዙ። ኣብ 2021 ኣብ ፍላንደርስ ኣብ ዝተኻየደ ቻምፒዮን ዓለም ካልኣይ ደረጃ ኤሊት ቻምፒዮን ዓለም ብምሓዝ ኣብ ናይ ግዜ ውድድር ብሩር መዳልያ ወሲዱ። ኢቫኖፖል ኣብ ውድድር ጽርግያ ኣብ ዕግርግር እዩ ኣትዩ። ቅድሚ ውድድር ምጅማሩ ቅድሚ እቲ ውድድር ዋው ቫን ኣርት መራሒ ሊደር ናይ ሃገሩ ኮይኑ ከኣቱ ምዃኑ ወረታት ተሰሚዑ። ኤዲ መርክስ ድማ ንሄት ኒውስላንድ ኣብ ዝሃቦ ቃል ሓደ መራሒ ጥራይ እንተተመሪጹ ብሓቂ ንስኻ ኢኻ ክትከውን ብምባል ንቫን ኣርት ክውድሶ ተሰሚዑ። ንኢቫኖፖል ድማ ንገዛእ ነብሱ ጥራሕ እዩ ዝወዳደር ናይ ጋንታ ጸወታ
ኣይፃወቱን ኣብ ኦሎምፒክ ርኢናዮ ኢና ብምባል ነቒፍዎ። ኢቫኖፖል መልሲ ሂቡሉ ኩሉ ግዜ ገለ ክዛረብ ኣለዎ እዚ ድማ ዘሕፍር እዩ። ምናልባት ንናይ ወዲ ጋንታ ዘይምፅዋት የሕርቆ ይኸውን እዩ። ኣብ ልዕሊ ኤዲ መርከስ ግን ብዙሕ ክብረት ኣለኒ ብምባል መሊሱሉ። ኣብዚ ውድድር ንሃገራዊት ጋንታ ይወኪለ ንቫን ኣርት ክሰርሓሉ እየ መፅየ ዘለኹ ምክንያቱ ናይ ህይወቱ ቻምፒዮን ዓለም ክኸውን ዕድል ስለ ዘለዎ ንህይወቱ ንምስራሕ እየ ዘለኹ ንዓይ ንውልቀይ ክቀዳደም ፅቡቅ ነይሩ። እዚ ግን ናይ ሃገራዊት ጋንታ መምርሒ እዩ። ንቫን ኣርት ዝወዳደሮ ዓቕሚ ዘለዎ የለን ቫን ኣርት ብሉፅ እዩ ንዕኡ ከዓ ክሰርሐሉ እየ ብምባል ዘረቡ ወዲ እዩ። ኣብ ናይ ፅርግያ ውድድር ኢቫኖፖል ንነቕፌታ መርከስ ንነብሱ ጥራይ ዝሓስብ ተቀዳዳማይ ብሽክለታ ምዃኑ ከርእዮ ግድደል እዩ። ገና 180 ኪሎ ሜትር ተሪፍዎ ከሎ ውድድር ምስቶም ኣጥቂዖም ዝወፁ ተፀንቢሩ ክወፅእ ስለ ዝኻኣለ ድሕሪኡ ንኻልኣይ ግዜ ኣብ መንጎ እቲ ውድድር መጥቃዕቲ ብምክያድ ድሕሪኡ ኣብ ዝርያታት መዛዘሚ ተስፋ ዘለዎ ምዝዋር ኣካይዱ። ጁልያን ኣላፊሊፕ ድማ ተዓዊቱሎ። ቫን ኣርት ኣብዚ ውድድር ክዕወት ኣይከኣለን። ድሕሪ እቲ ውድድር ካብ ዓለም ቅድድም ብሽክለታ ዝመፁ ሰባት ከም በዓል ሓላፊ ንግዳዊ ጋንታ ኢቫኖፖል ፓትሪክ ሌፌቨር ንሓይሊ ኢቫኖፖል ብምንኣት ቤልጅየም ጌጋ መራሒ ሊደር ድያ ጌራ ዝብል ሕቶታት ኣልዒሎም። ሌፌቨር ሕቶ ኣብ ዘለዓለሉ ንምንታይ እዮም ቤልጅማውያን ቅድሚ ውድድር ዘየድሊ ዛዕባታት ኣልዒሎም ብፍላይ ንሬሞኮ ኣእምርኡ ከስሕቱ ገይሮም ብምባል ብቁጥዕ ተዛሪቡ። ቀፂሉ ንዓይ ኣብዚ ውድድር ድሕሪ እቲ ዕውት ጁልያን ኣላፊሊፕ ሬሞኮ እዩ ዝበለፀ ነይሩ። ንኢቫኖፖል ሰዊኦም ንጁልያን ኣላፊሊፕ ቀይሕ ምንፃፍ ኣንፂፎም ዓወት ኣረኪቦሞ። ኢቫኖፖል ነቲ ኣብ ልዕሊ ሜላታት ቤልጅየም ዝቐረበ ነቕፌታ መልሲ ሂቡ። ነቲ ውድድር ክዕወተሉ ዝኽእል ኮይኑ ከም ዝስምዖ ግን ከዓ ቅድሚ እቲ ውድድር ኣብ ዝነበረ ናይ ጋንታ ኣኼባ እንታይ እዩ ልክዕ ንዓይ ዝተዋሃበኒ ንፁር ኣይነበረን። ኣብቲ ኣኼባ ዝኾነ ንዓይ ዝጥዕም ሲናርዮ እንተጋጢሙ ዕድለይ ክፍትን ኢላ ሓቲተ ግን ኣይፋልተመሊሱለይ። እዚታት ኩሉ ተኣኻኺቡ ኣብታ ጋንታ ምፍንጫል ኣጋጢሙ። ድሕሪ እቲ ውድድር ነቕፌታ ክሰምዕ ይፅበ ነይረ ብዛዕባ ቫን ኣርት ምክንያቱ ስለዘይተዓወተ። ዝኾነ ነገር ግን ኣይሰማዕኹን ዝኾነ ከም ዘሎ ድማ ተረዲአ ክብል ሕርቃኑ ገሊፁ። ሬሞኮ ካብቲ ኣብ ኣኼባ ጋንታ ዝነበረን ላዕለ ኣብ ቲቪ ነቕፌታ ኣውፅኡ። ድሕሪ መዓልታት እቲ ውድድር ቤልጅማዊ ወዲ ጋንቱ ጃስፐር ስዩን ኢቫኖፖል ኣብቲ ናይ ጋንታ ኣኼባ ክቐርብ ዘይምኽኣሉ ኣብ ቴሌቭዥን ወፂኡ ዝነቕፈሉ ምክንያት ብምዃን ዘሕፍር እዩ ኢሉ። ዓመተ ስፖርት 2022 ብ24 ሚያዝያ ኣብ መበል 22 ዓመት ዕድሙ ኢቫኖፖል ኣብ ሊጅ ባስቶን ሊጅ ንፈለማ እዋን ዓወት ተገናፂፉ። ድሕሪ እቲ ንቬኑስ ካቴጎሪ ንኣሳት 29.6 ኪሎ ሜትር ምዝዋር ነቲ ካልኣይ ኮይኑ ዝተዓወተ ብ48 ካልኦት ብምቕዳሙ ኣብ ናይ መጀመርታ ናይ ክላሲክ ተሳትፎ ቀዳማይ ብምውፃእ ኣብ ታሪክ እቲ ዝቐልጠፈ ኮይኑ ክብረ ወሰን ኣፅሒፉ። ኣብ 2022 ኣብ ዝተኻየደ ክላሲክ ሳን ሰባስቲያን 44 ኪሎ ሜትር ክተርፎ ከሎ መጥቃዕቲ ገይሩ ብምውፃእ ነቲ ካልኣይ ኮይኑ ዝተዓወተ ብ2 ደቂቕ ቀዲሙ ተዓዋቲ ኮይኑ። ኣብ መጀመርታ ወርሒ መስከረም ኢቫኖፖል ኣብ 2022 ኣብ ዝተኻየደ ውድድር ቮልታ ስፓኛ ከም ዝሳተፍ ተረጋጊፁ። ኣብ ሳን ሚጌል ኣብ ትዛዘም ዝነበረት መድረኽ ዓቐብ ወፂኡ ድሕሪ ዕውት መድረኽ ጃን ቬን ካልኣይ ደረጃ ሒዙ። ንቮልታ ክዕወትሉ ዝተገመቱ ሮግሊችን ኤንሪክ ማሰን ድማ ዓብ ፍልይ ኣንፂፉሎም። ኢቫኖፖል ድሕሪ ሻድሻይ መድረኽ ናይ ጂሲ ቀይሕ ማልያ ክመልስ ክኢሉ። ኣብ ዝቐፀለ 10ይ መድረኽ ናይ ግዜ ውድድር ነቲ ተመዲብሎም ዝነበረ 30.9 ኪሎ ሜትር ብ33 ደቂቕን 18 ካልኢትን ብምዛም ተዓዋቲ ኮይኑ ነቲ ካልኣይ ኮይኑ ዝስዕቦ ሮግሊች ድማ 48 ካልኢታት ኣንፂፉሉ መሪሕነቱ ናብ 2 ደቂቕን 41 ካልኢትን ይዕብይዎ። ኣብ ዝሰዓበ በዳህቲ ዓቐበት ዝነበረ መድረኻት ሬሞኮ ክሳራታት ከብዝሕ ተራእዩ መሪሕነቱ ድማ ናብ 1 ደቂቕን 26 ካልኢትን ወሪዱ። ይኹን እምበር ሮግሊች ኣብ 16 መድረኽ ድሕሪ ምውዳቅ ካብቲ ውድድር ተኣልዩ። ኣብ ዝሰዓበት መበል 18 መድረኽ ኢቫኖፖል ዕውት ብምዃን ነቲ ካልኣይ ኮይኑ ዝስዕቦ ዝነበረ ማስ ናይ 2 ደቂቕን 2 ካልኢትን ብምቕዳም ዕውት ቮልታ ስፓኛ ኮይኑ ናይ መጀመርታ ዓወቱ ኣብ ግራንድ ቱር ድማ ፀንቢሉ። ኣብ ወርሒ መስከረም ኢቫኖፖል ኣብ ክልቲኡ ውልቃዊ ናይ ግዜ ፈተና ናይ ፅርግያ ውድድርን ኣብ 2022 ኣብ ወሎንጎን ኣውስትራልያ ኣብ ዝተኻየደ ቻምፒዮን ዓለም ፅርግያ ዩሳይ ተሳቲፉ። ኣብ ናይ ግዜ ውድድር ድማ ካብ ተዓዋቱ ቶቢያስ ፎስ ብ9 ካልኢት ድሒሩ 3ይ ደረጃ ሒዙ። ድሕሪ ሓደ ሰሙን ኣብ ዝነበረ ናይ ፅርግያ ውድድር ተዓዊቱ። ንፈረንሳዊ ክሪስቶፍ ላፖርት ብ2 ደቂቕን 21 ካልኢት ቀዲሙ ውድድሩ ዛዚሙ። 32 ኪሎ ሜትር ተሪፍዎ ኣብ ዝነበረሉ እዋን ምብታን ድሕሪ ምጅማር ኢቫኖፖል 25 ኪሎ ሜትር ተሪፍዎ ኣብ ዝነበረሉ እዋን ንኣሌክስ ሊቶሰንኮ ገዲፍዎ ብመጥቃዕቲ ብምውፃእ ንቤኑ ብምጉዓዝ ናብ መዛዝሚ ብምብፃሕ ኣብ ደረጃ ኤሊት ንፈለማ እዋን ዕውት ቻምፒዮን ዓለም ክኸውን ክኢሉ። ዓመተ ስፖርት 2023 ብ23 ሚያዝያ ኢቫኖፖል ኣብ ሊጅ ባስቶን ሊጅ ተሳቲፉ። መጥቃዕቲ ብምፍፃም ንኩሎም በታቲንዎም ወፂኡ ቶም ፒድኮክ ጥራሕ እዩ ክስዕቦ ክኢሉ። ድሕሪ ቁሩብ ኪሎ ሜትራት ድማ ንፒድኮክ ካቴጎሪ ገዲፍዎ ከይዱ 30 ኪሎ ሜትር በይኑ ድሕሪ ምጉዓዝ ዕውት ኮይኑ ናይ ዓሚ ክብሩ ተኸላኺሉ። ኣብ ወርሒ ግንቦት ኢቫኖፖል ኣብ ጁሮ ዲ ኢጣልያ ከም ሓደ ካብቶም ቀንዲ ነቲ ውድድር ክዕወትሉ ተስፋ ዝተዋህቦም እዩ ነይሩ። ኣብ መኽፈቲ መዓልቲ ኣብ ኦርተና ኣብ ዝተኻየደ ናይ ግዜ ፈተነ ብምዕዋት ናይ ጂሲ ሮዛ ማልያ ተኸዲኑ
ኣብ ልዕሊ ቀንዲ መወዳድርቱ ድማ ግዜ ከሲቡ ኣብ ቀዳማይ ሰሙን ናይቲ ውድድር ብኣንድሪያስ ሌክሳንደር ንመሪሕነት ውድድር ድሕሪ ምምንጣሉ ኣብ ታሻዓይ መድረኽ ውልቃዊ ናይ ግዜ ውድድር ድሕሪ ዝረኸቦ ዓወት ዳግማይ ንማልያ ሮዛ ክለብስ ክኢሉ ይኹን እምበር ኣብታ ምሸት እቲኣ ብኮቪድ-19 ኣወንታዊ መርመራ ድሕሪ ምግባሩ ኢቫኖፖል ካብቲ ውድድር ክወፅእ ተገዲዱ መሪሕነቱ ናይቲ ውድድር ንግራን ቶማስ ኣረኪብዎ ድሕሪ መሕዋዩ ኢቫኖፖል ኣብ ቱር ደ ስዊስ ተሳቲፉ ቅድሚ 2 መዓልቲ ኣብ ምውራድ ብሰንኪ ሓደጋ ሞት ጁኖ ማደረ ጽልዋ ብምግባር ብቕዓቱ ከርኢ ኣይከኣለን ኣብ መወዳእታ ክፋል ናይቲ መድረኽ ብምጥቃዕ ኣብ 7ይ መድረኽ ናይቲ ውድድር ተዓዊቱ ኢቫኖፖል ዓወቱ ንማደረ ወፊዩ ኣብ መወዳእታ ንቱር ስዊስ ብሓፈሻ ኣብ 3ይ ደረጃ ዛዚሙ ድሕሪ ዙር ስዊስ ኢቫኖፖል ኣብ ሃገራዊ ቻምፒዮንነት ተሳቲፉ ኣብቲ ናይ ግዜ ፈተነ ኣብ ዝወዳደረሉ ዝነበረ መውደቕ ተጋጢሞ 4ይ ደረጃ ሒዙ ድማ ውድድሩ ዛዚሙ ብ25 ሰነ ኣብ ዝተኻየደ ናይ ጽርግያ ውድድር ንኣሌክስ ሲጋርቶ በሊጹ ቀዳማይ ኮይኑ ተዓዊቱ ኣብ ህይወቱ ድማ ንመጀመርታ ግዜ ቻምፒዮን ውድድር ጽርግያ ኮይኑ ኣብ መወዳእታ ናይቲ ሓጋይ ኣብ ክላሲክ ሳን ሰባስቲያን ሳልሳይ ዓወቱ ብምዝጋብ ኣንጻር ፔሎ ቡልባኣ ኣብ ዝገበሮ ናይ ክልተ ተጻወቲ ቅጽበታዊ ውድድር ክዕወተሉ ብምኽኣሉ ተዓዊቱ ብ11 ነሓሰ ኣብ 2023 ኣብ ስኮትላንድ ኣብ ዝተኻየደ ቻምፒዮን ዓለም ጽርግያ ዩሲኣይ ኣብ ዝተኻየደ ናይ ግዜ ውድድር ድማ ተዓዊቱ ዓመተ ስፖርት 2024 ኢቫኖፖል ንዓመተ ስፖርት 2024 ኣብ 11 ለካቲት ኣብ ዝተኻየደ ውድድር ቻምፒዮን ክላሲክ ፊጌራ ብዓወት ጀሚሩ 53 ኪሎ ሜትር ንበይኑ ድሕሪ ምጉዓዝ ተዓዊቱሉ ብድሕሪኡ ኣብ ዙር ኣልጋርብ ካብ 14 ክሳብ 18 ለካቲት ሓፈሻዊ ምድብ ኣውሒሱ ኣብ 4ይ መድረኽ ናይ ግዜ ፈተነ ርኡይ ብቕዓት ብምርኣይ ብ16 ካልእ ተዓዊቱሉ ካብ 3 ክሳብ 10 መጋቢት ኣብ ዝተኻየደ ፓሪስ ኒስ ኢቫኖፖል ኣብ ምድብ ነጥብን ኣኽራናትን ክዕወት እንከሎ ብሓፈሻ ካልኣይ ደረጃ ሒዙ ኣብ ናይ መወዳእታ 8ይ መድረኽ ተዓዊቱ ዋላ እኳ ተደጋጋሚ መጥቃዕቲ ተፈጸመ ግን ካብቲ ሓፈሻዊ ምድብ ተዓዋቲ ዝኾነ ማቴዎ ጀርገንሰን ክርሕቕ ኣይከኣለን ኣብ ዑደት ሃገረ ባስ ካብ ሚያዝያ 1 ክሳብ 6 ሚያዝያ ኢቫኖፖል ኣብ 4ይ መድረኽ ብዘጋጠመ ከቢድ ሓደጋ ብሰንኪ መጉዳእቲ ነቲ ውድድር ገዲፍዎ እቲ ፍጻመ ኣብ እዋን ፍጥነት ብዝወረደሉ እዋን ዘጋጠመ ኮይኑ ንኻልኦት ሓያሎ ጸሊዎም እዩ ነቲ ውድድር ክዕወትሉ ዝተረቑሑ ዮናስ ቪንገጋርድ ፕሪሞ ሮግሊች ይርከብዎም ኢቫኖፖል ድማ ድሕሪ መርመራ ምክያዱ መስበርቲ መንኩብ ከም ዘለዎ ተረጋጊጹ ዕዉት መጥባሕቲ ድማ ገይሩ ሬሞኮ ኢቫኖፖል ኣብ ቱር ድ ፍራንስ 2024 ንመጀመርታ ግዜ ክሳተፍ ምዃኑ ተረጋጊጹ እንተኾነ ግን ነቶም ንቕድድም ብሽክለታ እዚ ግዜ ብሒቶሞ ዘሎ ታዲ ፖጋቻርን ቪንገጋርድን ዝምጥን ብቕዓት ይህልዎ ዶ ይኸውን ዝብል ሕቶታት ክምልስ እዩ ናብ ውድድር ኣትዩ ኣብ መበል 7ይ መድረኽ ኣብ ናይ ግዜ ውድድር ድማ ዕዉት መድረኽ ብምዃን ቀዳማይ ናይ ዙር ፈረንሳ ናይ መድረኽ ዓወት ተገናጺፉ ኣብ ዝቐጸለ መድረኻት ድማ ብሉጽ ብቕዓት ብምርኣይ ንዝቕጽል ዓመታት ተስፋ ዝህብ ውድድር ክርኤና ከም ዝኽእል የሚንና ብ9 ደቂቕን 18 ካልኢት እንዲሒሩ ሳልሳይ ተርታ ብምሓዝ ኣብ ፔዲም ደይቡ ንናይ መንእሰያት ጻዕዳ ማልያ ዙር ፈረንሳ ከዓ ተዓዊቱላ ቀዳማይ ቤልጅማዊ ጻዕዳ ማልያ ዙር ፈረንሳ ዝተዓወተ ብምዃን ታሪኽ ሰሪሑ ውድድሩ ዛዚሙ ኣብ ውድድር ቅድድም ብሽክለታ ኦሎምፒክ ፓሪስ 2024 ምስ 3 ደቂ ጋንትኡ ብምዃን ምስ ቫን ኣርት ከም መራሕቲ ኮይኖም ኣብ ውድድር ከም ዝሳተፉ ተፈሊጦም ብ27 ሓምለ ኣብ ዝተኻየደ ውድድር ግዜ ካብቶም ኣብ ፖዲየም ዝድይቡ ተቐዳደምቲ ምዃኑ ተፈሊጡ እዩ ውድድሩ ጀሚሩ ነቲ ናይ ቀረባ መወዳድርቱ ክኸውን ዝተገመተ ኢጣልያዊ ፊሊፖ ጋና ብ15 ካልኢት ቀዲሙ ዕዉት ውድድር ግዜ ብምዃን ወርቂ መዳልያ ዓቲሩ ነቲ ዝበለጸ ብቕዓቱ ናይዚ ዓመት ብምቕጻል ንናይ ጽርግያ ውድድራት ከማዕዱ ተገዲዱ ቤልጅማዊ ተቐዳዳማይ ሬሞኮ ኢቫኖፖል ዝተገብረሉ ትጽቢት መሊሱ ኣንዊሑ ድሕሪ ዝፈጸሞ መጥቃዕቲ ክሕዝዎ ንዝፈተሙ ተቐዳደምቲ ሓደ ድሕሪ ሓደ እንዳበተኸ ንበይኑ ናብ ዛዛሚት ሕንጻጽ በፂሑ ወርቂ መዳልያ ዓቲሩ እዚ ተቐዳዳማይ ኣብ ታሪኽ ውድድር ኦሎምፒክ ናይ መጀመርያ ንውድድር ግዜን ጽርግያን ደሪቡ ዝተዓወተሉ ብምዃን እውን ታሪኽ ሰሪሑ 3.8 ኪሎ ሜትር ክተርፎ ከሎ ጎማ ነፊስዎ ኣብ ሓደጋ ዝወደቐ መሲሉ እኮ ተነበረ ካልኣይ ኮይኑ ንስዕቦ ዝነበረ ፈረንሳዊ ቫሌንቲን ማሩዋ ብ1 ደቂቕን 10 ካልኢትን ፈልይዎ ስለ ዝነበረ ግን ዓወቱ ሓሊፉ ኣይሃበን ብኣእማኒ ብቕዓት ድማ ወርቂ መዳልያ ዓቲሩ ክቡራት ተዓዘብትና ንሎሚ ዝበልናዮ ዛዕባ ኣብዚ ዛዚምና ኣለና ክሳብ ብኻልእ ትሕዝቶ ዝምለሰኩም ሰላም